እዚ ቦታ እዚ ክትፈልጢ ቦታ እዩ። ክረምቲ ክረምቲ በረድ ዝሽቅጠሉ፣ ኣብ ግዜ ሓጋይ ከኣ እምኒ ዝጸቕጠሉ ባንነት እዩ። እዚ እኮ መንገዲ 50 እዩ። ዋ፣ እንታይ ኢኺ ትብሊ ዘለኺ? ዋ፣ ኣታ ሓፍተይ፣ ዓማዊለይ ዝፈልጥዎ ን4 ዓመት ዝሸቀጥኩሉ ቦታ እዩ እዚ ቦታ ዝብለኪ ኣለኹ። እዚ ናተይ እዩ፣ ኣሸቅጥኒ። ኣነ መስተ እየ ተኣሊኸ ዘለኹ፣ ንስኻ ግን ኣብ ስስዐ ኢኻ ተኣሊኻ ዘለኻ። ሓውኻ ረዳ፣ ሓውኻ ከም ከልቢ ተጓሒፉ ኣሎ እታ። እስኻ ንዓይ መስተ ኣሊኽካ ከምዚ ኢልካ ንዓይ ክትምዕደኒ ኣይትኽእልን ኢኻ። ቅድም ክልተ ኣግማል ኣራጊፍና። እሞኸ ካብ ናይ ክልተ ኣግማልሲ ክንድዚ ዝኣክል መኽሰብ ረኺብኩም? ኣታ ፊዮሪ ዓይነይ፣ እምኒ ከይደርበኻ ዶ ዕምቆት ባሕሪ ፍለጥ እዩ? ኣታ ወደለይ ሓወይ፣ እዛ ንዓኻ ዝወለደት ኣደስ ከመይ ብርኽቲ እያ? ዋ፣ ይርድኣካ ዶ ብሩኽ ምዃንካ? እንታይ ገይረልኪ እሞ ኤዱ ሽኮር? ኣታ ምሰለይ ሓወይ፣ ከምዞም ካልኦት ኣይኮንካን። የዒንትኻ ንጽጉማት ጥራሕ እየን ዘማዕድዋ። እዚ ብዛዕባ ጉዳይ መንነት እዩ። ጉዳይ መንነት? እወ። እንታይ ማለት እዩ ጉዳይ መንነት? ጉዳይ መንነት ስድራና። ሎቶሪ፣ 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 ሓዳሽ ሎቶሪ ኣላ፣ ዕድልኩም ፈትኑ፣ ሎቶሪ፣ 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 ሎቶሪ። ዋ፣ ኣታ ሓዝዮ፣ ኣቲ ሓዝዮ፣ ንዓኻ እዩ ገዲፍልካ ሓዝዮ። ዓቐበት እኮ ተደጋጊፍካ እዩ ዝውጻእ። እዚ ኸኣ ወለድና ዘጽንሑልና ጽቡቕ ባህሊ እዩ። እዞም ክልተ ደቅኺ ኸ ካብ ሓደ ሰብኣይ ዲኺ ወሊድክዮም? እንታይ ኢልኪ? ዓይኒ ትነብዕ ዲኻ ትብለኒ ደሊኻ? ብርግጽ ዓይኒ ትነብዕ። እሞ ትነብዕ ዳ? ኣነ እንድየ ሓውኻ ወዲ ኣቦኻ ወዲ ኣዴኻ። ስለዚ እዚ ብዚ ቅርዓት ንስኽን ደቅኽን ወጺኽዮ ዘለኺ ንዓና ንዓሌትና መጽረፊና እዩ ዝኾን ዘሎ ትፈልጢ። ተጽርፍና ኢኺ ዘለኺ። ሓው ተደገመ ኣይኮነን። ዓለም ሓንቲ ግዜ እያ ትነብር። ሓውኻ ርድኣዮ። ሓው ከም ዘይብሉ ኣብ ጎደና ተዘሪቡ ኣሎ። ሙሴ! ይሄ ፊዮሪ ዓይነይ ኣሻቒልካ ድዩ? ኣይ፣ ኣነስ ኣይተሻቐልኩን ሃንዙ። ዋዕ፣ ይኣምነኪ እንድየ።